ኣብ ኣስመራን ከባቢኣን ብዝሕ ዘሎ ሰራዊት ኣብ ሓለዋ ተዋፊሩ ከም ዘሎ ምንጭታት ኤረና ሓቢሮም ብፍላይ ኣብ ኣኽርያ ካብቲ ቅድሚ ሕጂ ዝረአ ዝነበረ ብዝሕ ሰራዊት ፈቐዶ ኣንጎሎታት ደው ኢሉ ኣብ ሓለዋ ይርከብ ማሽን ጋን ጻዕና ፒክኣፕ ዝዓይነተን መካይን እውን እናተንቀሳቐሳ ኣብ ሓለዋ ተዋፊረን ከም ዘለዋ እቶም ምንጭታት ብተወሳኺ ጠቒሶም እቲ ሓለዋ ብዝያዳ ኣብ ኣኽርያ ዝፀዓቐሉ ምኽንያት ንጹር እኳ እንተዘይኮነ ተደጊሉ ዝርከብ ተምሃሮ ዲያል እስላምያ ኣብ ጥቅምቲ 2017 ዘካየድዎ ተቃውሞ ከይጓሃር ካብ ምስጋእ እዩ ዝብል ግምታት ይወሃቦ ኣብዚ 10 ዓመታት ኣብ እዋን 24 ጉንበት መዓልቲ ናጽነት ኤርትራ ብዝሕ ግፋን ሓለዋን ከም ንቡር ተወሲድዩ ዝበሉ ቶም ምንጭታት እዚ ሕጂ ዝረአ ዘሎ ምውፋር ብዝሕ ሰራዊት ግን ምስቲ ናይ ይኣክል ምንቅስቓስ ተቃውሞታት ከይለዓል መንግስቲ ካብ ዝሓደሮ ስጋት ዝነቐለዩ ክብሉ ኣብሪሆም ብናህሪ ዝካየድ ዘሎ ናይ ይኣክል ምንቅስቓስ ኣብ ውሽጢ ኤርትራ እውን ሓያል ጽልዋ ፈጢሩ ኣብ መናድቕ ብምሕንጣጥን ጽሑፋት ብምዝርጋሕን ንመንግስቲ ኣብ ሻቕሎት የእትይዎ ከም ዘሎ ክዝረብ ጸኒሑ